ፕረዚደንት ኢሳያስ ኣፈወርቂ ብምኽንያት ሞት ንጉስ ንግስነት ስዑድ ዓረብ ዓብደላ ቢን ዓብደል ዓዚዝ ኣል ስዑድ ናብ ንጉስ ሰልማን ቢን ዓብደል ዓዚዝ ኣል ስዑድን ወራስ ዓራት ንግስነት ስዑድ ዓረብ ልዑል ሙግረን ቢን ዓብደል ዓዚዝ ኣል ስዑድን ሎሚ 23 ጥሪ ናይ ሓዘን መልእኽቲ ሰዲዱ። ፕረዚደንት ኢሳያስ ኣብ መልእኽቱ፣ ህዝብን መንግስትን ኤርትራ ብሞት ንጉስ ዓብደላ ቢን ዓብደል ዓዚዝ ዝተሰምዖ ሓዘን ብምግላጽ፣ ንህዝብን መንግስትን ንግስነት ስዑድ ዓረብ ጽንዓት ይሃብኩም ኢሉ። ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ብምክትል ሚኒስተር ጉዳያት ወጻኢ ሚስተር ጃንግ ሚንግ ንዝተመርሐ ጉጅለ ልኡኽ መንግስቲ ህዝባዊት ሪፓብሊክ ቻይና ሎሚ 23 ጥሪ ኣብ ሰዓታት ቅድሚ ቀትሪ ኣብ ቤት ጽሕፈቱ ተቐቢሉ ዘራሪቡ። ኣብቲ ርክብ ብዛዕባ ዝምድና ኤርትራን ህዝባዊት ሪፓብሊክ ቻይናን ምዕባሌታቱን ከምኡውን ህልው ዞባውን ኣህጉራውን ኩነታት ኣተኲሮም ዘትዮም። ዝምድና ኤርትራን ቻይናን ካብ እዋን ብረታዊ ቃልሲ ዝጀመረ፣ ድሕሪ ናጽነት ድማ ቻይና ካብተን ቀዳሞት ምስ ኤርትራ ዲፕሎማስያዊ ምትእስሳር ዝመስረታ ሃገራት ከም ዝኾነ ዝጠቐሰ ሚኒስተር ዑስማን፣ ነዚ ታሪኻዊ ጽምዶ ናብ ዝለዓለ ደረጃ ንምድያቡ ይስራሓሉ ከም ዘሎ ሓቢሩ። ምክትል ሚኒስተር ጉዳያት ወጻኢ ህዝባዊት ሪፓብሊክ ቻይና ሚስተር ጃንግ ሚንግ ብወገኑ፣ ቻይና ንኤርትራ ከም ስትራቴጂካዊት መሻርኽታ ኣብ ቀርኒ ኣፍሪቃ ከም እትጥምታ ብምሕባር፣ ዛጊት ተበጺሑ ዘሎ ምዕባለ በብእዋኑ ተገምጊሙ ናብ ዝለዓለ ጥርዚ ንምዕራጉ ድሌትን መደባትን ሃገሩ ምዃኑ ኣነጺሩ። ብዘይካዚ፣ ኣብ ተመሳሳሊ ዕለት ኣብ መንጎ ኤርትራን ቻይናን ንዘሎ ዝምድና ዝያዳ ንምሕያል፣ ኣብ መንጎ ክልቲኤን ሃገራት ንዝግበር መስርሕ ካብን ናብን ምንቅስቓስ ሰበ ስልጣን ብዘይ ቪዛ ክመላለሱ ዘኽእል ውዕል ተኸቲሙ። ነቲ ውዕል ብወገን መንግስቲ ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ብወገን ህዝባዊት ሪፓብሊክ ቻይና ድማ ምክትል ሚኒስተር ጉዳያት ወጻኢ ሚስተር ጃንግ ሚንግ ከቲሞምሉ። ሚስተር ሚንግ ንኤሪና ኣብ ዝሃቦ ሓበሬታ፣ ኤርትራ ሓያል ባህሊ ስራሕ ዘለዎ ህዝቢ ከም እትውንን ጠቒሱ፣ በዚ መሰረት ድማ ዝሕንጸጹ ናይ ምትሕግጋዝ መደባት ኣብ ሓጺር እዋን ከም ዝትግበር ዘለዎ እምነት ብምግላጽ፣ ኣብ ዝሓለፈ 20 ዓመታት ዝጀመረ ጉዕዞ ክልተኣዊ ምትሕግጋዝን ምትሕብባርን ንምሕያል ሃገሩ ኣብ መንጎ ክልቲኤን ሃገራት ንዘሎ ውህደት ሓሳባት ንምምዕባሉ ከም እትሰርሕ ኣረጋጊጹ። ባይቶ ዞባ ደቡብ ሓድነትና ዓንዲ ህላወና፣ ስራሕ መቐረት ህይወትና ኣብ ትሕቲ ዝብል ቴማ መበል 14 ስሩዕ ኣኼብኡ ብ21 ጥሪ ኣብ ከተማ መንደፈራ ኣቃኒዑ። ኣብቲ ኣባላት ባይቶ፣ ሓለፍቲ ክፍልታት ዞባ፣ ኣመሓደርቲ ንኡሳን ዞባታት፣ ሓለፍቲ ጨናፍር ሚኒስትራትን ዝተረኽቡሉ ኣኼባ፣ ኣቦ ወንበር ባይቶ መምህር ወልዳይ ገብረ ኣብ ዘስምዖ ቃል፣ ብዝተፈላለያ ኣካላት መንግስቲ ናይ ዝተሰላሰለ መደባት ስራሕ ትግባረን ውጽኢትን ብዕቱብ ብምግምጋም፣ ኣብ መጻኢ ዝበለጸ ውጽኢት ንምርካብ መሰረታዊ ከም ዝኾነ ኣብሪሆም። ኣብ ዝሓለፈ ዓመት ባይቶ ኩነታትን ንጥፈታትን ማሕበራዊ ኣገልግሎታት፣ ብፍላይ ድማ ኣገልግሎት ትምህርቲ ጥዕናን ንምፍላጥ ብዝተፈላለየ ኣብያተ ትምህርቲ፣ ትካላት ጥዕና ከም ዝበጽሐ ዝሓበረ መምህር ወልዳይ፣ ህዝቢ ሕርሻዊ እቶት ንምድንፋዕን ንጥፈታቱ ምዕቃብ ማይን ሓመድን ንምሕያልን ብዝተኻየደ ጎስጓሳት ፍረ ከም እተረኽቦ ሓቢሩ። ኣባላት ባይቶ ኣብ ፖለቲካዊ ስርሓት እውን ብንጥፈት ይዋስኡ ከም ዘለዉ ዝሓበረ መምህር ወልዳይ፣ ትግባረ ውሳነታትን ለበዋታትን ባይቶ ኣብ ምክትታል እውን ዘይነዓቕ ኣበርክቶ ከም ዝነበሮም ኣረዲኡ። ተሳተፍቲ ብኹለን ኣብቲ ዞባ ዝነጥፉ ኣካላት መንግስቲ ናይ ዝተዓሙ መደባት ጸብጻብ ድሕሪ ምስማዕ፣ ብኸቢድ ወጻኢታት በብከባቢኡ ዝተሃንጹ ትካላት ማሕበራዊ ኣገልግሎት ጥንቁቕ ኣጠቓቕማን ክንክንን እንተዘይተገይሩሎም ከምቲ ዝድለ ኣገልግሎት ክህቡ ስለ ዘይክእሉ ቁጽጽርን ሓለዋን ክካየደሎም ኣዘኻኺሮም። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ኣብ ዘስምዖ ቃል፣ ተራ ኣባላት ባይቶ ኣብ ምዕዋት ኩሉ መዳያዊ መደባት ልምዓትን መኸተን ልዑል ስለ ዝኾነ፣ ህዝቢ ብንቕሓትን ብምውዳብን ሃገራዊ መደባት ንምትግባር ብዝግብኦ ክነጥፍ ኣተሓሳሲቡ። ኣብ መወዳእታ፣ ባይቶ ዞባ ደቡብ ምሕያል ኩሉ መዳያዊ ብቕዓት መንእሰያት ብዕቱብ ክስርሓሉ፣ ብሕሉል ኣጠቓቕማ ማይ ንኽህሉ ቁጽጽር ክግበር፣ ሕጽረት መድሃኒት እንስሳን ኣትክልትን ፍታሕ ክናደየሉ፣ ኣፍልጦት ህዝቢ ኣብ ጠንቅን ሳዕቤናትን ተመሓላለፍቲ ሕማማት ክብ ክብል ጎስጓሳት ክካየድ ዝብሉ ውሳኔታትን ለበዋታትን ኣመሓላሊፉ። ዞባዊ ርክብ ፈደሬሽን ዴሞክራሲያውያን መንእሰያት ዓለም ኮሚሽን ኣፍሪቃ ኣብ ኣስመራ ሆቴል ኣስመራ ፓላስ ክካየድ ከም ዝቐነየ ዝፍለጥ እዩ። እዚ ርክብ እዚ ብሰሚናራትን ናይ ዘተ መድረኻትን ተዛዚሙ ኣሎ። ሃብቶም ፍረዝጊ ብመልክዕ ጸብጻብ ዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። ካብ 21 ክሳብ 22 ጥሪ መንእሰያት ኣፍሪቃ ንሰላም፣ ዘላቒ ምዕባለን ቃልሲ ኣንጻር ሃጸይነትን ይሓብሩ ኣብ ትሕቲ ዝብል ቴማ ኣብ ኣስመራ ዝተቓንዐ ዞባዊ ርክብ ፈደረሽን ዴሞክራሲያውያን መንእሰያት ዓለም ኮሚሽን ኣፍሪቃ ተዛዚሙ። ኣብቲ ንኽልተ መዓልታት ዝተቓንዐ ርክብ መንእሰያትን ቃልሲ ኣንጻር ሓድሽ መልክዕ መግዛእትን ብሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ፣ ምንጽብራቕ መንእሰያት ኣፍሪቃ ንሰላም፣ ዘላቒ ምዕባለን ቃልሲ ኣንጻር ሃጸይነትን ይሓብሩ ብዳይሬክተር ማእከል ህንጸት ሰላም ኣብ ቀርኒ ኣፍሪቃ ፕሮፌሰር ተይስር ዓሊ፣ ተራ ዕደና ኣብ ህንጸት ሃገር ድማ ብኣብ ሚኒስትሪ ጸዓትን ማዕድንን ዋና ዳይሬክተር ክፍሊ ማዕድን ኣቶ ኣለም ክብረኣብ ሰፊሕ ሰሚናራት ቀሪቦም። ተሳተፍቲ ናይቲ ርክብ ንኤሪና ኣብ ዝሃብዎ ሓበሬታ፣ እቲ ኣጋጣሚ ብዛዕባ ህሉው ብድሆታት ኣፍሪቃ ኣፍልጦኦም ዝዓበየሉ፣ መረዳእታኦም ብዛዕባ ኤርትራ ዝሰፍሓሉ፣ ኣብ ወርሒ ጉንበት ኣብ ናሚብያ ክቃናዕ ተመዲቡ ብዛዕባ ዘሎ ኣህጉራዊ ፌስቲቫል መንእሰያት ብሓፈሻ፣ ንጉዳይ ኣፍሪቃውያን መንእሰያት ድማ ብፍላይ ኣልዒሉ ዝዘተየ ኣገዳሲ ምንባሩ ብምጥቃስ፣ ብህዝብን መንግስትን ኤርትራ ንዝተገብረሎም ኣቀባብላ ኣመስጊኖም። እቶም ኣብ ዝተፈላለያ ሃገራት ኣፍሪቃ ንዝርከባ ምንቅስቓሳት መንእሰያት ወኪሎም ዝመጹ ተሳተፍቲ ብተወሳኺ፣ ብናይ ሓጺር እዋን ትዕዝብትን ብዝቐረበሎም ሰሚናራትን መግለጺታትን፣ ኤርትራ ሓድነታን ውሽጣዊ ርግኣታን ዓቂባ፣ ኣብ መንገዲ ምዕባለ እትጓዓዝ ብኣብነት እትጥቀስ ኣፍሪቃዊት ሃገር ኮይና ከም ዝረኸብዋ ብምግላጽ፣ ኣብ መንጎ መንእሰያት ሃገራቶምን መንእሰያት ኤርትራን ሓባራዊ ናይ ምትሕግጋዝን ምልውዋጥ ተመኩሮን መርበባት ንምፍጣር ከም ዝጽዕሩ ኣረጋጊጾም። ምክትል ፕረዚደንት ፈደረሽን ዴሞክራሲያውያን መንእሰያት ዓለም ዳልፊኖ ሆስተ ኣብ ሓበሬትኡ፣ ዝበዝሓ ሃገራት ኣፍሪቃ ከረጋግጽኦ ዘይከኣላ ምውሓስ ውሽጣዊ ርግኣት ኣብ ኤርትራ ከም ዝተዓዘቡን ከም ዝተመሃሩን፣ እዚ ድማ ከም ተመክሮ ክቕሰም ዝግብኦ ብምዃኑ፣ ናብ ካልኦት ሃገራት ንምትሕልላፉ ኤርትራ ኣቓልቦ ሂባ ክትሰርሓሉ ከም ዝግባእ ብምግንዛብ፣ ኣብ መንጎ ሃገራዊ ማሕበር መንእሰያትን ተምሃሮን ኤርትራን ውድቡን ዘሎ ውህደት ንምሕያልን ከም ዝሰርሕ ገሊጹ። We expect to strengthen our unity. We expect to strengthen our organization and also to be able to raise our awareness within the youth, not only in Eritrea, but globally. ናሚብያዊ ኤድዋርድ ካፊታ ብወገኑ፣ እቲ ርክብ መሃሪ፣ ንቕሓት ዝፈጥር፣ ንጉዳያት ዓይንኻ ከፊትካ ክትርኢ ዘኽእል ኣገዳሲ ምንባሩ ብምጥቃስ፣ ንትዕዝብቱ ኣብ ኤርትራ ብዝምልከት ድማ፣ ኣብ ርእሲ እቲ ዝተዓዘቦ ፍሉይ ሓድነት ህዝባ፣ ንዘይፍትሓዊ እገዳ ተጻዊራ ኣብ ልምዓታዊ መደባት ኣተኲራ እትሰርሕ ሃገር ኮይና ከም ዝረኸባ ሓቢሩ። What has impressed me a lot is the unity. The unity of the young people, the unity of the young people and the elders. That is what I have seen, and that is what is nowadays lacking in Africa, you know, in the contemporary era. What has impressed me is despite, you know, the sanctions, you people here are not putting your heads down. You continue to preach the word of African unity. You continue to work together with other African countries. እቶም ካብ ዝተፈላለያ ሃገራት ኣፍሪቃ ዝመጹ ተሳተፍቲ ናይቲ ዞባዊ ርክብ፣ ሎሚ ምስ ቱሪዝማዊ ጸጋታት ሃገርና ናይ ምልላይ ንጥፈታት ኣሰላሲሎም። ሃማደኤ ጨንፈር ከተማ ሚላኖ ኢጣልያ ብ20 ጥሪ ጉባኤ ኣቃኒዑ። ኣብቲ ብርክት ዝበላ ኣባላት ዝተሳተፈኦ ጉባኤ ኣካያዲት ኣካል ናይቲ ጨንፈር ናይ ዝተተግበረ ስራሕን ዝነበረ ብድሆታትን ጸብጻብ ከተቕርብ እንከላ፣ ተቖጻጻሪት ኣካል ድማ ኣብ ዝተሰላሰለ ዕማም ምስክርነታ ሂባ። ጉባኤኛታት ኣብ ዝቐረበ ጸብጻብ ድሕሪ ዘካየድኦ ምይይጥ ብቐንዱ ኣብ ምስፋሕ ውዳቤ ዘተኮረ ናይ መጻኢ መደብ ስራሕ ኣጽዲቐን። ቆንስል ኤርትራ ሚላኖ ኣቶ ርእሶም ገብረገርጊስን ሓላፊ ህዝባውን ኮማውን ጉዳያት ኣብ ኢጣልያ ኣቶ ግርማይ ሃብተሚካኤልን ተረኺቦም ምስ ተሳተፍቲ ኣብ ምድንፋዕ ማሕበርን ሃገራዊ መደባትን ሓበሬታ ከም እተለዋወጡ ካብቲ ቦታ ዝበጽሓና ሓበሬታ ኣመልኪቱ። ጉባኤኛታት ኣብ መወዳእታ ሃገራዊ ቁጠባዊ ልምዓት ንምርግጋጽ ብውህደት ህዝብን መንግስትን ዝካየድ ዘሎ ስራሕን ዝምዝገብ ዘሎ ገስጋስን ብምሙጋስ ካብኣተን ዝሕተት ኣበርክቶ ክገብራን ኣንጻር ኩሉ ዓይነት ተጻብኦታት መኸተአን ከሐይላን ቃለን ብምሕዳስ ክሳብ ዝቕጽል ጉባኤአን ንጥፈታተን እትመርሕ ኣካያዲት ኣካል መሪጸን። ኣብ ንኡስ ዞባ መንደፈራ ብገለ ሓረስቶት ለሚዑ ንመግቢ ሰብን ጥሪትን ዘገልግል ዘሎ ተኽሊ ምቁር ድንሽ ረብሕኡ ቀሊል ስለ ዘይኮነ ዝያዳ ንምልምዑ ክድፍኣሉ መዘኻኸሪ ቀሪቡ። ኣብቲ ተጠቃምነት ምቁር ድንሽ በጺሕዎ ዘሎ ደረጃ ንምግምጋም ካብ ማሕበራት፣ ጨናፍር ሚኒስትሪታት፣ ምምሕዳራትን ግንባርን ዝተወከለ ዝተሳተፍዎ ብፕሮጀክት ምቁር ድንሽ ዝተወደበ ኣኼባ ሓረስቶት ጥቕሙ ብምግንዛብ ኣብ ብዙሕ ከባቢታት ከልምዑ እኳ እንተኸኣሉ ብሰንኪ ድሩት ኣፍልጦ ተጠቀምቲ ግን ፍርያቶም ኣብ ዕዳጋ ተቐባልነት ስለ ዘይረኸበ ንኣፍራይነቶም ብኣሉታ ከም ዝጸለዎ ተገሊጹ። ኣብ ሃገራዊ ኢንስቲትዩት ሕርሻዊ ምርምር ሓልሓል ሓላፊ ኣሃዱ ማሕበረ ቁጠባዊ መጽናዕቲ መንእሰይ ተስፋማርያም ንጉሰ ኣብ ዝሃቦ መብርሂ፣ ምቁር ድንሽ ኣብ ሓረስቶት ክዝርጋሕ ዝተደለየሉ ቀንዲ ምኽንያት ኣብ ርእሲ እቲ ንሰብን ጥሪትን ከም መግቢ ብምግልጋል ዝህቦ መኣዛዊ ጥቕምታት ብውሑድ ማይ ዝለምዕን ልዑል ተጻዋርነት ዘለዎ ብምዃኑ ንሓረስቶት ብልጫታት ከም ዘለዎ ኣረዲኡ። ብፍላይ ኣብ ተጠቃሚ ህዝብን ኣርባሕቲ እንስሳታትን ኣፍልጦ ናይ ምብራኽ ጎስጓሳት ምክያድ ኣገዳሲ ምዃኑ ዝሓበረ ኣብ ሚኒስትሪ ሕርሻ ክኢላ ማሕበረ ቁጠባዊ መጽናዕቲ ኣቶ ምስግና ከተማ ድማ ምቁር ድንሽ ንጥዕና ዝህቦ ጥቕሚ ልዑል ብምዃኑ ብምግንዛብ ሕብረተሰብ ኣብ ኣመጋግብኡ ከዘውትሮ ኣዘኻኺሩ። ኣብ መወዳእታ ኣመሓዳሪ ንኡስ ዞባ መንደፈራ ኣቶ ኣብርሃም ሓጎስ ምቁር ድንሽ ኣብ ጥቕሚ ንምውዓል ብፕሮጀክት ደረጃ ዝካየድ ዘሎ ጻዕሪ ዝነኣድ ምዃኑ ጠቒሱ፣ እዚ ብንኡስ ዞባ ደረጃ ለሚዑ ጥቕሙ ተረጋጊጹ ዘሎ መኣዛዊ መግቢ ብዝለዓለ ክድፍኣሉ መደብ ወጺኡ ምህላዉ ብምሕባር፣ ኩሉ ዝምልከቶ ኣካል ተሳትፎኡ ከዕዝዝ ኣተሓሳሲቡ።